السلام كمي كان يخم زغبركم تعتتلتي من البداية channel أبزا فيديو بقر لومي حدش سوتة ناي أين برجرم ويكا ناشناليتي ناي جيرمان نغت وسط زدليخا قطعتات تحيزة متسلخو كسب فتصامن إذا فيديو زيا بحسب كونكم كتكاتاتولوني بصبر يعدمكم كرميجن أبزا channel حدش تغنكم سبسكرايب كيفكم كدقلفوني كم اون كم زتري ورلخم statistic نايزا channel 9% دارجا سبسكرايب كي جبرين فيديو زريدلو 10% نما سبسكرايب كيرو ميرلو طبعا 10% سبسكرايب زغوركم بتعمي دو مسكنكم زوم 9 دما بزقات امينتي بزبله تخدكم تدخلوا مقدي نزا channel سبسكرايب مباريمو سبسكرايب مباراي تحمو انتهى تغير حجكن ولا درخلنا ابناي 2020 كلتن كسب 2026 زلو كم زتري ودلخم اتي اب 2020 كسب 2020 كلتن شمونت عمت كتصبى نيرك انا حنتي انت جرمناو ناشناليتي ابلاي كتقبر تكونك انتراكت كتقبر تكونك شمونت عمت كتصبى نيرك مالتي حبز حج جيزه زي 2026 حمش عمت يتغير دلو اب 2022 دحر 2022 دوص حق دما نيرو 2024 دوص حقي او وشت 3 عامات اندحر بوزندر انتجرير تكونك اندحر طبق انك خيلك سي ان سامسيخا ستوديوم ديخا تقبر تلخا ወይ ኣውስቢሎም ትገብር ተለኻ ድሕሪ 3 ዓመት ይቡኻ ነይሮም እዚ ሕጊ እዚ ኣብ 2026 ናብ 3 ዓመት ዝነበረ ኣቋሪፆም ኣለዉ ማለት እዩ ካልኣይ ቱርቦ ኣይንቡርገሮም ኣብ 2024 መፂ ነይሩ ኣብዚ ዓመት እዚ ድማ ኣብ ኬሻፍት ገይሮም ኣለዉ እዚ ከዓ ንኣይንቡርገሮም ድሕር ጌርካስ ብዙሓት ሰራሕተኛታት ገይሮም እቲ ኣንትራክ ቀልጢፎም ዝስራሕ ገይሮሞ ነይሮም ማለት እዩ ኣብ 2024 ሕጂ ግን ኣብዚ ዓመት እዚ ኣቋሪፆም ኣለዉ እቶም ዝነበሩ ሰባት ኣጉዲሎም እቲ ኣይንቡርገሮም ኣንትራክ ቀሲሉ እዩ ግዜ ይወስድ እዩ ማለት እዩ ኩሉ ግዜ ድሕሪ ኣንትራክ ጌርካ ሳልሳይ ዶፕልት ሽታትሻን ገይሩ ሽካይ እዚ ከዓ ቅድሚ ሕጂ ይነበረን ቅድሚ ሕጂ ነዊሕ ዓመታት ኣይነበረን ብጣዕሚ ከቢድ ነይሩ ክልተ ናሽናሊቲ ክህልወካ ናይ ዓድኻን ናይ ጀርመንን ክትሕዝ ኣብዚ ሕጂ ዓመት ድማ እስስ ኤርላውፍት 2023 መወዳእታ ኣፍቂዶሞ ነይሮም ኣብዚ ዓመት እዚ ከዓ ኣብ ናቱ ወላ ሓንቲ ኣይቀይርዎን ማለት እዩ ኦፕሲዮንስ ፍሊሽት ናይ ቀደም ነይሩ እዚ ከዓ ቀደም እንታይ ነይሩ ክሳብ 2023 ቆልዓ ኣብዚ ዓብዩ ምስ ዓበየ የምርፅዎ ነይሮም ኦፕሲዮንስ ፍሊሽት ማለት ትመርፅ ወይ ናይቲ ዝተወለድካሉ ናይቲ ስድራኻ ዘለዎ ናሽናሊቲ ክትሕዝ ወይ ከዓ ናይ ጀርመን ክትሕዝ ብግዴታ ትመርፅ ነርካ ማለት እዩ ኣብዚ ሕጂ ግዜ 2026 ኣቋሪፆም ምክንያቱ ዋላ ክልተ ናሽናሊቲ ክትሕዝ ስለትኽእል ማለት እዩ ኣብ መወዳእታ ድማ ሽፕራክ ኢንተግራሲዮን ናክፋይስ ቅድሚ ሕጂ ኣብ ቢኣይን ዝብሉ ነይሮም ሕጂ እውን ከምኡ ቢኣይን ዝብሉ ኣለዎ ማለት እዩ ሰርቲፊኬት እንተወሓደ ናሽናሊቲ ኣፕላይ ክትገብር ተኾንካ ቢኣይን ዝክህልዋካ ኣለዎ ማለት እዩ ኣብዚ ሕጂ ዓመት እዚ እንታይ ሓድሽ ዝመፀ እዩ እዚኣ ንሪኣ ዘለና ኩዊክ ቸክ ኣብ ዝኾነ ዌብሳይት ናይቶም ኣይንቡርገሮም ትገብረሉ እንድሕር ኣትኹም ኩዊክ ቸክ ዝብል ሶፍትዌር ኣታታትዮም ኣለዉ እዚ ከዓ ባዕልኻ ኣቐዲምካ ቅድመ ተስት ቅድመ ፈተና ምግባር ቅድሚ ሕጂ ኣብ ማኸርቲ ነይሮም ቤራቶም ተርሚን ሒዝካ ናብ ሰባት ኬድካ ቤራቶም ትወስድ ነርካ ሎም ግን ኩዊክ ቸክ ገይሮም ኣለዉ ፈቲነያ ኣነ ንባዕለ ይኮ ናቱ ብዙሕ ደስ ኣይበለንን ምክንያቱ ሓንቲ ወረቐት ተጎዲላትካ ክትወሃብ ኣይትኽእልኒ ኢላ ስለ ኣውቶማቲካል ተዓፅወካ ማለት እዩ እንድሕር ምስ ሰብ ተዘራሪብካ ቤራቶም ተኸድካ ግን እንታይ ጎዲልካ እንታይ ክስታይ ክልካ ብትክክል ምስኦም ብኣካል ስለትረኽቦም መብዛሕትኡ ግዜ እሱ ይበልፅ ማለት እዩ ስለዚ ኣነ እዛ ኩዊክ ቸክ ዘእትውዋ ብዙሕ ኣይደገፍኳን ምክንያቱ ነቲ ሰብ ዝኾነ ነገር ንእሽተይ ነገር ተጎዲላቶ ኣይትረክብኒኻ ኣይትወሃብኒኻ ስለትብሎም ብዙሓት ሰባት የቋርፅዎ ማለት እዩ ከይቆፀሉኻ ፐርሰንሌሽ እንታይ ዘድልየካ ተቐዳምነት ብዛዕባ ውልቅኻ እንታይ የድልዮም ሌቨል ስላፍ ናትካ ከምኡውን ኣይዲ ናትካ ራይዘ ፓስ ናትካ ፓስፖርት ከምኡውን ሜልደቤሽተቲንግ ይደልዮም ኢደንቲቴት ናክቫይስካ ስእሊ ዘለዎ መን ምዃንካ ከረጋግፁ ይደልዮም ናይ ኤርትራውያን ቅድሚ ሕጂ ከምዚ ንሪኦ ዝነበርና ኣብ 2023 መወዳእታ ብቤት ፍርዲ ተወሲኑ ንኤርትራውያን ከምኡ ኣይትበልዎም ተባሂሉ እዩ ግን ስቲል ትሕጊ ክሳብ ዝፀድቕ ድማ ኣብ ዝኾነ ቤት ፅሕፈት ከድካ ኢደንቲቴት ናክቫይስ ስለዝብሉ ስእሊ ዘለዎ ዝኾነ ኢደንቲቴት ናክቫይስ ተለካ የቃላጥፈልካ ማለት እዩ ነቲ ጉዳይ ሪ ፋሚሊ ወይ ኪንደር ተሎ ከምዚ ትሪኦ ኣለኹም እቲ ቀንዲ ገደስቲ ብብጫ ገይረ ማርኪረን ገይረ ኣለኹ ሃይራትስ ኦር ኮንደ እንድሕር ምሩዑ ኮንካ ቆልዑት ተለዉካ ከዓ ተዋሓደ ጊፖርትስ ኦር ኮንደ ናይቶም ቆልዑት እንድሕር ትሕቲ ዕድመ ኮይኖም ማለት እዩ ወይ ከዓ እንድሕር ቆልዑት ኣለዉካ እሞ እንድሕር ናትካ ኡንተርሃልት ስፔሬክቲክ ተብ ኪንደር ትኮይኑ ወይ ከዓ ኣዳፕት ዝገበርካዮም ቆልዑት ገለ ማለት እዩ ካብኡ ኣውስቢሉም ኢንቴግራሲዮን ዶች ሰርቲፊኬት ቢኣይን ዝብሉካ ማለት እዩ ናሽናሊቲ ክትወስድ እዚ ዓይነት ፍሌክት እዩ ኣይንቡርገሩም ቴስት ከዓ ከዚ ናይ ፖለቲክ ፈተና ንብሎ ማለት እዩ መብዛሕትኡ ግዜ ካብ 300 ሕቶ ፅኒዕካ 33 ሕቶ 17 ከተምፅእ ኣለካ ንክትሓልፍ ማለት እዩ ነታ ፈተና ካብ ድሕሪኡ ነቲ ኣይንቡርገሩም ከቀላጥፈልካ ዝኽእል ወይ ከዳላድለልካ ዝኽእል ድማ ናይ ትምህርቲ ብዝዓዲ ተማሂርካ ተኾንካ ኣውስቢሉም ጌርካ ተኾንካ ወይ ከዓ ኢንቴግራሲዮን ኮርስ ጌርካ ተኾንካ እሱ ድማ የዳላድለልካ ነታ ኣንትራክ ናትካ ማለት እዩ ኣርባዕተ እንደ ኣይንኮመን ናክቫይስ ኦቨር ዴን
اوفر دي اكتوالن ريفربس هيتشكايت نبلالو زغا تسرح كم زلخص نسفايز اللي أربعة فرتراك ديو ويجهل سابريشنو ندحر زلمشتن دي كونكا جيفر بان ملو مالتي عين كومنز نخفايز اليوم كلايكا جزات نبرلو 100 نخفايز بعلها جزاها كراي كم تخفل 100 نخفايز كريدو لي مالتي ندحر مرعو كونكا نابنت قال كوينا سبعة ندحر زاليا خوينو ناي سبعة عين كومنز نخفايز تريهم مالتي ويكا سبعة خوينو قال ندحر تعالي تخوينا سخا خوم مالتي سخاهم ناي سبيتو عين كومنز نخفايز يري مالتي نخفايز اوفر انتر هالت صالون እንድሕር ቆልዑት ኣለውካ ኮይኖም ሰዲኦም ዝነብሩ ወይ ከዓ ምስ ኣቦኦም ዝነብሩ እንተርሃል ትኸፍል ተኾንካ ድማ ናኽቫይዝ ከተርእዮም ኣለካ ማለት እዩ እንድሕር ትሕቲ ዕድመ ኮንካ እሞ ዓይን በርገርን ላስን ክትገብር ተደሊኻ እንድሕር ናሽናሊቲ ክትወስድ ተደሊኻ ድማ ናይ ስድራኻ ዓይን ኮመንስ ናኽቫይዝ ናይ ስድራኻ ጌሃልት ሳብሬሽኑ ተርእዮም ማለት እዩ ኤርፎርደሊኬ ኤርክሌሮን እዚ ከዓ ነቲ ኣንትራክ ንክትገብሮ ዘድልዩካ ኤርክሌሮን ወይ ከዓ ፎርሙላታት ፈሪምካ ክትስዶም ዘለካ ማለት እዩ Für die Bearbeitung des Antrags müssen folgende Erklärungen ausgefüllt und unterschrieben eingereicht werden. So besluit de lodema Malecha verrimka tsdedu ማለት እዩ ተቀዳሚት እንታይ ትብለላ Einverständniserklärung zur Einsicht in die Ausländerakte. እዚ ከዓ ኣብቲ ናትካ ናይ ኣውስሌንደር ኣክተ ሲ ኣብ ናትካ ኣክተ ኣትዮም ንኽርዩ ማለት እዮም ቅድሚ እቲ ናሽናሊቲ ምሃቡ ቸክ ክገብሩልካ ሎያሊቴትስ ኤርክሌሮንግ ማለት ከዓ ንጀርመን ከም ሎያሊቲ ክትርእዮ ከም ዘለካ ተኣማኒ ኮንካ ከም ሃገርካ ተቐቢልካ ኣብዚ ዓዲ ነዚ ሃገር እዚኣ ዝጎድእ ነገራት ከም ዘይትገብር ገሊፅካ ፈሪምካ ትህበሎም ማለት እዩ Sicherheitsbefragung እዚ ከዓ ሕቶ ናይ Sicherheitsbefragung እዩ Ergänzung zum Antrag ከም ኣብዚ ዓዲ ክትገብሮ ዘለካን ዘይብልካን ሕቶ ዘለዎ ፎርሙላ መሊእካ ትህቡ ማለት እዩ Information zur Bekenntnisses zu freiheitliche demokratischen Grundordnung እዚ ከዓ ንጀርመን ዴሞክራሲያዊት ሃገር ምዃና ከምቲ ዘለዎ ዲሞክራሲ ተቐቢልካ እቲ ዘሎ ዲሞክራሲን ኣካይዱ እውን ተቐቢልካ ከም ትኸይድ ፈሪምካ ትህቦም እዩ ድሕሪ ኤርክሌሮን ሱ 12 ኣያ ድብል ዘሎ ማለት እዚ ከዓ ናይ ፓራግራፍ 12 ኣ ናይ ሽታት አንጌርሽካይትስ ኤርክሌሮን ዝበሃል ኣሎ በቲ ናይቲ ጀርመን ሕጊ እሱ ከዓ መሊእካ ፈሪምካ ትሰደሎም ከም ትቕበሎ ማለት እዩ መወዳእታ ፋሲት እዚ ኤርፎርደልሽ ቼክሊስት ክንሪኦ ከለና ኣብዚ ዓዲ ሚንደስተንስ 5 ዓመት ዝገበርካ ክትከውን ኣለካ ሌጋል ኣውፍንታል ትክህልወካ ኣለዎ ዳወር ሃፍቲ ኣውፍንታል ሽታቱስ ክህልወካ ኣለዎ ማለት ከምዚ ንቐፃሊ ክበሃል ከሎስ ከም ኦምበፍሪስት ትበሃል ወረቐት ኣለዎ ኦምበፍሪስት ከዓ ዳወር ሃፍቲ ኣውፍንታል ትክህልወካ ኣለዎ ሌቨንስ unterhalt ገዚሸር ትከውን ኣለዎ ባዕልካ ሰሪሕካ ነብስካ ትኽእል ክትከውን ኣለካ ናይ ሰርቲፊኬት ቋንቋ B1 ክህልወካ ኣለዎ ፖለቲክ ቴስት ወይ ከዓ አንበርገሪንግ ቴስት ድማ ሓሊፍካ ክትከውን ኣለካ ዝሓለፍካዮ ወረቐት ክህልወካ ኣለዎ ዝኾነ ከቢድ ገበናት ካይኒ ሽቬረ ሽትራፍ ክህልወካ የብሉን አይደንቲቴትስ ክሊየር ክኸውን ኣለዎ አይደንቲቲካ መን ምዃንካ ክፈልጡ ኣለዎም ነዚ ናይ ዲሞክራሲ ናይ ዝዓዲ ድማ ተቐቢልካ በታ ወረቐት ፈሪምካ ዝሰደድካሎም ክትከውን ኣለካ ዶብልተ አንጌርሽካይ ድማ ክልተ ናሽናሊቲ ንክህልወካ ድማ ኣብዚ ዓዲ መግሊሽ እንድሕር ደሊኻ ናይ ዓድኻ ሒዘ ኣለኹ ናይ ጀርመን ከዓ ክወስድ ክትብሎም ማለት እዩ እምበረክ ዝኸበርኩም ተኸታተልቲ መደብ ናይዛ ቻነል ንሎማዓንቲ ዝበልክዋ ቪድዮ ኣብዚ ተዛዚማ ኣላ ኣብዛ ቻነለይ ክድግፉን እንድሕር ኮንኩም እቲ ዝበለፀ ክድግፉን ትኽእሉ መገዲ ሳብስክራይብ ምግባር ከምኡውን እዛ ቪድዮ ተድልዮ እያ ዝበልኩሞ ሰብ ተሎ ሼር ጌርኩም ኮመንት ብምፅሓፍ ሓገዝኩም ደገፍኩም ኣይፈለየን እንዳበልኩ ሰናይ መዓልቲ